سلام طعنا هبلي أمل العالم تركبوا نايس مدوزي تخاتلتنا أزخرهم أبزلخ سلام تخون اللي نتمنيخو نلومون كم تلومون دما بحدشن بقوانا ونزوركم حابريتات حيزوركم مزيلخو كم تلومون أب سوشال ميديا كابتون بتعمي مزارة ربتزور لايم حابريتا دما نتوم استوسنو قنشو أبيلنا باخم حيزوركم مزيلخو نسون دما أزيو بتعمي زحزن حابريتا حيزوركم مزيلخو قدمي استوسنة ساعتات أب سوشال ميديا زوت أدما أوزي مثلي تريوهم زلخم سبات خلتا بعل حدار مالتون قدم خلتا ورحي حدار زقبورو انتخونو دحري خلتا ور حدار مقور دما بزيت فلات مخنا دما ازي بعل جزا او مسلي تري وزلهم دما بتعمي بقفعن بچكانه زتومبولو نزا بعل تجوزو قتلو ابزي حج وان دما دايو اتفيو يزركو زلو ازي قداي ازي ناباخو مسفح بلا كقرب الخمي كوزي بمقصال اون دما ابزي حج وان بتعمي مشجران بتعمي محساو مصقم زخونا ابزي حج وان ኣብ ትግራይ ብርክት ዝበለ ግፋታት እናተኻይደ እዩ ዝርከብ ዘሎ እዚ ጥራሕ እንተዘይኾነ ድማ ኣብዚ ሎማዓንቲ ዕለት ድማ ኣብ ዒላላ ወይ ድማ ንላጭ ዝወስድ መንገዲ ድማ ብርክት ዝበሉ ወጣታት መንእሰይ ካብ ቤት ትምህርቲ እናተጎፈፉ ከም ዝውሰዱ ዘለዉ ድማ ዝመፀና ሓበሬታ ኣሎ ክቡራት ተኸታተልተይ ነዚ ጉዳይ ዝውን ድማ ኣቱ ሓቢለ ሎማዓንቲ ናባኹም ሒዘልኩም ዝመፀ ክኸውን እዩ ነዚ ቻናል ሰብስክራይብ ላይክ ሼር ብምግባር ቤተሰብ ይኹኑ ብተወሳኺ እውን እንለቆም ሓድሽ ቪድዮታት ድማ ፈጢኖም ንክመፅኦም ናይ ደወል ምልክትን ኮ ሓቢርኩም ናጽንሑ እምበኣርክስ ክቡራት ተኸታተልቲ ንሎማዓንቲ ሒዘልኩም ዝመጽኣኽ መደብ ድማ ኣብቲ መእተዊ ወይ ድማ ኣብቲ ኢንትሮ ከም ዝተናገርኽዎ ክኸውን ኣብዚ ሕጂ እዋን ድማ ብጣዕሚ ኣብ ሕማቕ ኩነታት እዮም ዝርከቡ ዘለዉ ኣብ ትግራይ ዘለዎ ወጣት ኣብዚ ሕጂ እዋን ኣብ ከተማ መቐለ ዓዲ ዒላላ ዝተባሃለ ፍሉይ ቦታ ንላጭ ዝወስድ ድማ ኣብዚ ሕጂ እዋን ብርክት ዝበሉ ወጣታት ድማ እናተጎፈፉ ከምዚ ናብ ግንባር ከም ዝኸዱ ዘለዉ ድማ ዝመጽ ሓበሬታ ኣለና ክቡራት ተኸታተልቲ ኣዘ ጥራሕ እንተዘይኾነ ድማ እዚ ጉዳይ እዚ ድማ ኣብዚ ናይ ህዝቢ ተቃውሞ ድማ ኣጋጢሙ ኣሎ እዚ ክብል ከለኹ ድማ ኣብዚ ሕጂ እዋን እቶም ዝተጎፈፉ መንእሰይ ድማ ብመኪና ገይሮም ክወስድዎ እተለዉ ድማ እቲ ህዝቢ ተቆጢዑ ድማ ደድሕሪታ መኪና እናጎየ ድማ ብእምኒ የለይ ብግዛዕ ብጣዕሚ እናውቅዕዋ ነታ መኪና ኣብ ልዕልያ ድማ ብእምኒ እናሰወርዋ ከም ዝነበረ ድማ ኣብዝሓኹም ኣብ ሶሻል ሚድያ ሪኢኹም ክትኾኑ ኢኹም ኢለ ይግምት ኣብዚ ሕጂ እዋን ድማ ብጣዕሚ ዝሕዝነካ መንእሰይ ትግራዋይ ድማ ናብ ዝኸደ ቦታ ጨኒቕዎ እዩ ዘሎ ምክንያቱ ቅድሚ 4 ዓመታት እቲ ዝሓለፈ ሕማቕ ኩነታት ድማ ገና ኣዶ ወዳ ሰዊኣ ገና ከይተደበሰ ድማ እዚ እውን ኣብ ልዕሊኡ ድማ እዩ ኣብዚ ሕጂ እዋን እናተጎፈፉ ዝርከቡ ዘለዉ ክቡራት ተኸታተልተይ ኣብዚ ናይ ሕዚ ፍልይ ዘብሎ ጉዳይ ድማ ቅድሚ ሕጂ ስድራ ስው ኣጋዲልካ ዝበሃል ነገራት ከም ዝነበረ ድማ ኩለና እናስታውሶ ሓቂ ክቡራት ተኸታተልተይ ኣብዚ ሕጂ እዋን ግን ከምዚ ዓይነት ዝበሃል ነገር ከም ዘይለ እዩ ተፈሊጡ ዘሎ በዚ ኣቢሎም ድማ ኣብዚ ሕጂ እዋን ድማ ናይ ፌደራል መንግስቲ ድማ ግዴታ ክሰምዐና ኣለዎ ህዝቢ ሆ ኢሉ እንትወፅእ ድማ ናይ ኢትዮጵያ ፌደራል መንግስቲ ድማ ነዚ ነገር እዚ ድማ ዓገብ ክብል ይግባእ ምክንያቱ እዛ ኣዶ በቀዳማይ ወዳ ኣስውያ ኣብዚ ሕጂ እዋን ድማ ደጊሞ እቲ ወዳ ዝግፈፍ ዘሎ እዚ ጥራሕ እንተዘይኾነ ድማ ኣብዚ ሕጂ እዋን ብጣዕሚ ዘጽልእ ዘሎ ናይ መንእሰይ ትግራዋይ ዝኾነ ማለት እዩ ቅድሚ ዝተወሰነ እዋናት ኣቢሉ ቅድሚ ሰሙን ኣቢሉ ድማ ብርክት ዝበሉ ተጋሩ ድማ እናተመዘበሉ ካብ ዓዶም ካብ መረበቶም ተፈናቂሎም ድማ ብርክት ዝበሉ ህዝብታት እናወፁ እናጎረፉ እዮም ዝርከቡ ዘለዉ ማለት እዩ ኣብ መዓልቲ ዳርጋ ልዕሊ 20,000 ዝኾኑ ሰባት ድማ ብፕሌንን ብባስን ናብ ኣዲስ ኣበባ ዋና ከተማ ኢትዮጵያ ኣዲስ ኣበባ ዝኾነ ድማ ብርክት ዝበሉ ሰባት ድማ እናተሰደዱ እዮም ዝርከቡ ዘለዉ ክቡራት ተኸታተልተይ እዚ ነገር እዚ ዘመላኽተና ድማ ኣብቲ ዓዲ ክንደይ ዝኣክል ሕማቕ ኩነታት ከም ዘሎ እዩ ዝፍለጥ ዘሎ ክቡራት ተኸታተልተይ በዚ ጉዳይ እዚ ኣቢሉ እዚ ድማ እቲ መንግስቲ ወይ ድማ ናይ ትግራይ መንግስቲ ዘሎ ድማ እስካብ ሕጂ እኹል ዝኾነ ምላሽ ኣሃበ ወይ ድማ እቲ ዝግፈፍ ዘሎ መንእሰይ እስካብ ሕዚ እናተገፈፈ እቲ መንግስቲ ግን እስካብ ሕዚ ጸጥ ኢሉ እዩ ዘሎ ድማ ክቡራት ተኸታተልተይ እዚ ጉዳይ እዚ ድማ ብጣዕሚ ንምሕሳቡ ብጣዕሚ ዘጽግም እዩ ምክንያቱ ገና እዮም ኣብ ትግራይ ኩናት ካብ ዝውላዕ ገና 3 ዓመት ወይ 4 ዓመት ገይሩ ዘሎ ገና እቲ ናብቲ ናይ ምዕባለ ዝተባለ ደረጃ እኳ እታ ትግራይ ዘይወፀት ኣብዚ ሕጂ እዋን እውን ዳግማይ ኩናት ኣርኪዋ እዩ ዘሎ ክቡራት ተኸታተልተይ ካብዚ ብምቕጻል ድማ ኣብዚ ሕጂ እዋን ብጣዕሚ ንምእማኑ ዘጸግም ድማ ኣብ ሶሻል ሚድያ እናሰምዓና ዝመጽና ሓበሬታ ኣሎ ንሱ እውን ድማ
ኣብዚ ምስሊ ከም ትሪእዎም ዘለኹም ድማ ቅድሚ ክልተ ኣዋርሕ ዝተመርዐዉ ቅድሚ ክልተ ኣዋርሕ ድማ ሰብኣይ ሰበይቲ ዝኾኑ እዚ ኣብ ምስሊ ትሪእዎ ዘለኹም ሰብኣይ ፅጋቡ ሃይለ ሓለፎም ዝተባሃለ እዩ። ኣብዚ ሕጂ እዋን ድማ ነታ በዓልቲ ገዝኡ ዝተመርዐየ ድማ ብጣዕሚ ብጨካኒ ዝኾነ መስካሕክሒ ብዝኾነ ቀቲልዋ እናተባሃለ ዘሎ እዚ ጥራሕ እንተዘይኮነ ድማ ኣብዚ ሕጂ እዋን ድማ እዚ ሰብ እዚ ደሃዩ ኣጥፊኡ እዩ ዘሎ ናበይ ከም ዝኣተወ እውን እስካብ ሕጂ ፅፁይ ዝኾነ ሓበሬታ ዝፍለጥ የለ በዚ ኣጋጣሚ እዚ ድማ ነዚ ሰብዚ ዝረኣኹም እንተሃልዩኹም ድማ ኢሎም ኣብ ሶሻል ሚድያ ብብርክት ዝበሉ ሸር እናተገበረ እዩ ዝርከብ ዘሎ ክቡራት ተኸታተልቲ ከምዚ ዓይነት ኣብ ትግራይ ገበናት ድማ ኣብ ልዕሊ ደቂ ኣንስትዮ መድፈርቲ ኣብ ልዕሊ ህፃውንቲ ቅትለት ድማ ኣብ ትግራይ ከምዚ ዓይነት ገበናት ብተደጋጋሚ እናሰማዕና ኢና ንመፅእ ዘለና እዚ ጉዳይ እዚ ዘመላኽተና ድማ እታ ትግራይ ኣብ ትግራይ ክንደይ ዝኣክል ሕጊ ወይ ድማ መንግስቲ ከም ዘየለ እዩ ዘመላኽተና ምክንያቱ ሓንቲ ኣዶ ብወዳ ተቐቲሉ ሓንቲ ህፃን ተደፊራ ዝብሉ ብርክት ዝበሉ ገበናት ድማ እናሰማዕና ኢና ንመፅእ ዘለና ክቡራት ተኸታተልቲ እዚ ናሕዚ ብጣዕሚ ክሕዝን ዝገብርን ልብኻ ክነክእ ዝገበረ ድማ ካብ ዝምርዐዉ ገና 2 ወርሒ እዮም ገይሮም ኣብ 2 ወርሒ ድማ እቲ ኬዝ ኣይተፈለጠን ብምንታይ ምክንያት ከም ዝቀተለዎ እውን እስካብ ሕዚ ግልፂ ዝኾነ ነገር የለ ይኹን ዳ እምበር እቲ ምስሊ ከም ትሪእዎ ዘለኹም ድማ ናቲ ሰብ ፅጋቡ ሃይለ ሓለፎም ከም ዝበሃልን ምስሊ እውን ኣብ ሶሻል ሚድያ ኣብዚ ሕጂ እዋን እናተዘዋወረ እዩ ዝርከብ ዘሎ ክቡራት ተኸታተልቲ በዚ ኣጋጣሚ እዚ ድማ ንመላእ ስድራ ቤቱ ፅንዓት ይሃብ እናበልና ብግዴታ ድማ ወይ እዚ ገበን ዝፈፀመ ሰብ ድማ ኣብ ቁፅፅር ሕጊ ከም ዘውዕል ድማ ኩልና በብእጃሞና ክንወፅእ ይግበአና ምክንያቱ ነዚ ቪድዮ እዚ ናብ ዝተፈላለዩ ሰባት ንክበፅሕ ሼር እናገበርና ኣብ ሶሻል ሚድያ ዝረኸብናዮ እውን ሼር እናገበርና ነዚ ቪድዮ እዚ ናብ ብዙሕ ሰብ ክባፃሕ ክንገብሮ ኣለና ምክንያቱ ናይዛ ሓፍትና ቀታሊ ድማ ግዴታ ብሕጊ ክትሓዝ ስለ ዘለዎ ማለት እዩ እንተዘይኮነ ድማ ኣብዚ ሕጂ እዋን ከምዚ ገይሩ ኣሎ ኣብ ቀፃላይ እውን ኣብ ልዕሊ ሓፍትና ወይ ኣብ ካሊእ ፋሚሊ ቤተሰብ ከምዚ ዓይነት ገበን ክበፅሕ ስለ ዝኽእል ድማ ኩልና ብዝተኸኣልናዮ መጠን ድማ ነዚ ገበነኛ እዚ ድማ ኣብ ቀይዲ ንከውዕል ድማ ኩልና ክንተሓባበር በዚ ኣጋጣሚ እዚ ክላቦ ይደሊ ንሎማዓንቲ ሒዘልኩም ዝመጻኹ መደብ ድማ እዚ ይመስል ነይሩ ክሳብ ብኻሊእ መደብ ንራኸብ ኣብ ዘለኹሞ ሰላም ትኾንለይ እናተመነኹ ብድጋሚ ነዚ ቻናል ሰብስክራይብ ላይክ ሼር ብምግባር ቤተሰብ ይኹኑ እስካብ ብኻሊእ ቪድዮ ንራኸብ ኣብ ዘለኹሞ ሰላምኩም ይብዛሕ